ስለዚ ሓሊልኪ ተጻይቱ ክገድፈኪ ስለዘደለ እሞ ከዓ ፍትወ ስለዘይብሉ ግዜ ኣይተባኽን ኢሉኪ ሓቀባዩ ኣዋልድ ንዘይግደሰለን ሰብን ዝክፈትዋ ክበሃል እሞ ሕጅስ ናይ ብሓቂ ሳሚ ኣፍቃሪት ኣለቶ ድሓ ትብለን ዘለኻ ምስ በለቱ እወ ምስ በላ ናይ መዓስ ቤንዶ ኣይኮነን ኮለል ዝብል ነይሩ ምስ በለቱ ሕጂ ኸማን ደዊልኪ ናበይ ትኸይድ ኣለኻ በልዮም ናበይ ክኸይድ ከም ዘሎ ካብ ኣፉ ክሰምዒ ምስ በሎም እንዳፍጠጠትሉ ትጽውዕ ንዝነበረት ትደወል በቲ ሓደ ወገን ሳሚ ክቕበላ ክጽበ ጀመረት ኣጋ ምዕፃውን ስለ ዝተቐበሎም ቅድሚ ሰላምታ ናበይ ትኸይድ ኣለኻ ምስ በለቱ ምስ ኣፍቃሪተይ ናብ እንዳ ኣባ ሓጉይ ይኸይድ ኣለኹ ሰላምታ ኣይምስ ቀዳም ምስ በሎም ቴሌፎን ኣብ እዝኑ ኣፅያ ነቲ ከባቢ ኣብያት ምስ ገበረቱ ኣሕታ ዘጓል ገለ ክተምፃልያ እንዳበለ ዘሊሉ ዳ ብክልተ ይዕዳው ገይሩ ኣፋ ኣበሶም ዝተጓዓዙ ተጓዒዞም ሳምን ሰላምን ናብቲ እንዳባሓግኡ እፅሁም ስምዓን እንዶ ሳምዒል ወደይ እምበኣር ከምታ ቃል ካጓል ሰብ ሒዝካለ መፂኻ በሎ ድሕሪ ዝብላዕ ምስ ተብዕለ በይኖም ኣብቲ በረኻ ንፋስ እንዳተሓረሞም ኣላባሓጎይ ቃልቃል እንዶ ኣይበልከን በዓልኸም ዜና ተግብሮ ብስምዒት ዲና ካልእ ተደፋፊና ቃል ክንኣቱ ይብልና ሓቂ እንዴ ምስ በሎም ለባም ደኣ ለባም ወድቶም ለባማት እንዲኻ ብዝኾነ ትኢትያ ትመስል ዘቆልዓም ኣይፃልኣ እኽዋን ኣብኡን ከለኹ እንዴ ቆብ ኣቢልያ ትሕሸከ ሃመርኢስከም ኩሉ ነገራ ከም ኣዴታታ ትመስል እሞ ሃየ ደኣ ፅቡቅ ጌርካ ሓዘም ኣብ ኢድካ ዘለዎ ወርቂ ገዲፍካ ካልእ ሓሰስ ክትብል እምኒ ሒዝካ ከይተርፍ ከምዚኣ ንሓዳር ትኾንጓል ክትረክብ ከለሓሲ ኣጥብቕ ኣቢልካ መሓዘን ተቃላጥፍካ ድማ ኣዳርካ ምግባር እዩ ድሕር ደጊም እንታይ ተሪፍከም ናይ ኮሌጅ ትምህርትኻ ኣብዚ ሒዝናያ ዘለና ዓመት ክትውድእ እንዲ ሓቂ ምስ መመረቕትኻ እንተ ትገብሮ ከመን ኣይምስፀላና ምስ በሎ እተባሓጎይ ሕጂ ፈሊጥካያስ ትኢት ቆልያ ክትብላ ድሓር ከዓ መፃኢ ጥራይ ከተግብር ካብ መንገዲ ኣረይ ዘምፃእኻ እንተኾነትከ ምስ በሉ ንሱስ ግዲ ይብልካን ኣይነ ኣኸስ ኣስተብሒለልካ እንደ ግዲ ልብኻ ምስ ኣንዲ ተሰሊቡ ዘሎ ድሓር ከዓ ንኣባ ሓጎኻ ዝኣክል ጓል ሰብ ክተላልኒ ሂዝካየ ኣይምስ መፅእኻን ስለ ብሓቂ ዝሓረኻዮ መናብርትኻ ክትከውን ስለ ዝወሰንካ እምበር እንተ ናይ ጥኢትን ዘይጥዕትን ግኖም ኩሉ ነገር ኣስተብሒለ እንዴ ከምቲ ኣቐዲመ ዝበልኩኸ ምስ በሎም ኣባ ሓጎይ ካብ ኣስመረላ ደኣ ክረባ ኣቢልካ መሓዘይ በለ ብውሽጡ ኣብ ገጹ ንሓጎስ ስምዒት እንዳንፀባረቐም ስምዕነ እንዶ ንስኺ እንታይ ጌረኪ ግድን ደሊካ ኣለኹ እንዳበልክ ትርብሽኒ መቸም ንኣይ ደሊኺ ከምዘይኮንክ ርግፀኛ ሳምን ተመፀ ፅባሕ ወይ ድሕሪ ፅባሕ ሕጂ ኸ ኣብ ቅድሚ ሰባት ኢልኪ ድኺ ክተጨንቕን ምስ በለ ፍጹም ራሒል ከይፈትወ ካብቲ መደቀስ እዩ ደው ኢላ ክወፅእ ምስ ገበረቶም ይደፈና እስከ ንስኻኻ ኣታ ኣይቀሰንኩን ኮፍ ክፍል ኣይከኣልኩን ኣነ በዚ ብፍቅሩ እንዳተቃፀልኩሲ እንዳተሰኣኹ ንሱ ምስ ካልእ ጓል እዚ ሞ ፈፂሙ ኣይኮን ክነፅእ ነታ ጓል ምስ በለት ኣቲ ሰብ ኪዳት ክንበር ድሕሪ ኣይደለይክን ምባልን ኣፍቃሪት ከም ዘላቱ ምሕባርን እንታይ ኸ ክደግሚ ዝተተሓዙ ገዲፍኪ ዘይተተሓዝና ንግደሰልከ ሳውት ቆላሕ ዘይትብሊ ድሓር ሓዲግ መድህ ከይተርፍ ምስ በላ ኣነስ ምሳኻ ኣይትሕሰቦ ንሳምናተይ ረስኤስ ምሳኻ ኣይትሕለሞም ከይደግመለይ ከማ ነዛዘረባ ሓራይዶ ፍቅሪ ይርግ ዳኣካዶ ብውሽጢ ቃፀል ይነድድ እየ ዘለኹ ይፈተኪ ትብላ ኣለኻ ሓቀይ ከምዚ ኣነ ንሳሚ ዝቃፅ ዘለኹ ቃልቃል ትብላ ኣለኻ ዶ ምስ በለቶም ኣብ ከምኡ ደረጃስ ኣይበፅሕኩን ክበፅሕ ከማን ኣይደለን እዩ እዚ ክብለክ ከለኹ ግና ኣይፈተኩም ማለት ኣይኮነን ብዝተኻለን መጠን ስምዒተይ ቋፀር እዩ ዝፍትን ውድኣቱ ምናልባት ምዘይሰልጠኒ ኣወዳድቐይ ክፅብቐሊ ምእንታት ምስ በላም ፈታዊ ነፍሲ ኢኻ ንስኻ ርኤካ ኣለኹ ምስ በለቶም ነፍስና ምስ ንፈቱ እኮይና ካልእ ክንፈቱ ንኽእል ግን ድማ ስሱ ኣይኮንኩን ሕልናን መዓር መዓርዩ ከዓ ልቡና ኣለኒ ንክልቲኡ ኣጣሚሩ ዝጓዓዝ ሰብ ምባል ገዲፍኪ ፍጹም በሊ መዓረ ነፍሲ ኣፍቂረ ምሽኡ ንሓዋሩ ከም ትሕጎሲ ግብረኪም ምስለ ምፅባቕ ዘረባ ኣይኮንኩን ዝዛረብ ዘለኹ ስለ ሓቂ እምበር እዛ ፀላም ተፅቃጣኒ ብዘይ ቃል ዓለም ቀሲንኪ ከም ትነብሪ ክገብር እዩ ብርግፅ ኣብ ምላኡን ስለ ዝኣምን
ሰቃይ ሰበይቲ ማና ሰበይቲ ነገር እንዳገበርና ተመላሊና ካብ ንኣና ሓሊፍና ንከባቢና ብርሃን ክንከውንና ነፋስ ክወስዶ ኢሉ ኣይኮንኩን ዝዛረብ ዘለኹ ኣብ ልብኺ በቂሉ ክሓድር እምበር ስለዚ ተሰብሉ ጥርሒ ክብለክ ዝኽእል ልቢ ሳሚ ኦሮማይ ሸፊት እያ ልብኺ እውን ከምኡ ፍልልይ ግና ንሱ ዝሓዘ ሒዝዩ ንስኻ ግና ቤኒኸኺ ኣብ ጥራሕ ጎልጎል ተሪፍክ ዘለኺ ስቕታ መልሲ ክኸውን ስለዘይክእል ናይ ልብኺ መልሲ ክትህበኒ ሕጂ ስክብለይ ዘርእኻ ኣብዚ ሕጂ ሰዓት ኣብ ከውሕት ዘርኦ ከም ዘለኻ እንትዝርዳእካ ነይሩ ለባሚ ኣመስበልካንን ዝተዓፅኦ ማዓፆ ከይተኸፈተ ክትኣቱ ትኽእል ዲኹም ልበይ ብፍቕሪ ሳሚ ተዓፂ ከሎ ዝፈነኻ ዘረባ እንተፈነኻ ኣብ ልበይ ክኣቱ ኣይክእልኒ ስለዚ ዘረባኻ ንፋስ ወሲድዎ እዩ እንታይ ኢኻ ክትብለኒ ፀኒሕካ ምስ በለቱ ኣላ ራሒላ ተላገፂ ፅባሕ ንጎ ግና ፍፁም ተረከባ ኣይኮነን ንሳሚ ኣረሲእኻ ውሰደኒ እንተበልኪ ፀበቐም ክሳብ ክፅበየክ ዝኽእል ግዜ ተፀበየ ግና ምስ ፈተተይ ከለኹ ናብ ዝቕፅል መድረክ ክሰግር እዩ ሽዑ ፍፁም ዝረኣይ ዓይኒ ይብራሕ ክትብል ኢኺም ማዓፆ ልበይ ክትከፍቲ ደጋጊምኪ ክትከውሕኺ ሽዑ ነፋስ ወሲድዎ ክብለኪ ግዳ ገድፈኪ ሳሚ ፅባሕ ወይ ድሕሪ ፅባሕ ክመፅእ ጉዳይ ክምስኡ ወዲኢ ንኣይተኸኽ ኣይተብል ንምባል ግድፏ ከደም ከምዚ እንዳተዛረበስ ከፍቅሮ ድደልዩ ፅሉል እንዳበለት ንሳ እውን ናብ መደቀሲ ክፍላ ደኣ በለት ኣታ ሳምሓወይ በቃ ኣብ ገለ መንቀራቅሮ ሸሚምካ እምበር እንዳባሓዊኻ ከም ፍቅራ ተሓሲቦምናሉ ሕጂ ደኣ እንታይ ዝግበር ምስ በለቱ ሰላም ሓፍተይ ናብኦም ወሲደ ከላለይክ ከለኹም ስለ ዘፍቅረክን ንሓዳር ስለ ዝምነይክን ጥርሒም ብልበይ ዘፍቅረኪ ፍቅረይ መአቀኒ ኣይርከቦ እምበር ክንዲ ምንታይ ከም ዝኾነ ኣቂነ ምርኣኹ ነይረም ንስኺ ፈጣሪ ዝሓበኒ ህያቤ ኢኺም ንኣይልክ ዝተፈጠርክ ሰብ ድማ ኢኺም እዚ ምክንያት ኣይኮነን እታ ዘላሊትን ኣውቶቡስ ተበላሽወት ምሳኺ ኣብቲ በረኻ ፈጣሪ ከላሊን ስለ ዝደልየ እምበር ስለዚ ልብኺ ክፈትየሙ ኣብኡ ክፀንሐኪ ምሕዋኹን ኣይክሕውኸክን እዩ ቀፀል ክራኸብ ኢና ኣብ ጉዕዞና ድማ ክንላመድ ኢኖም እርግፀኛ ሽዑ ፅቡቅ ጌርክ ክተፍቅርኒ ኢኺም ፈቲኒ ኣሎ ኢልክ ግና ሓደራ ከይትኮርዐለይ እንዳብላ ከሎም ኣይኣምንኒ ሰላም ጥራሕ ከይትብልኒ ኣቲ ኣበይኺ ጠፊእኺ ኢልኪ ምስ ወንዲ ዳኣልካ ጠጠው ኢልከ ዘለኺ ኢላ ሄርሜላ ምስ ጨደረት ሳሚ ህቑ ሒዋ ስለ ዝፀንሐ ብስምባደ ግልብጥ ምስ በለ እዋ ሳሚ ናቲ ዲኻኸም ኣታ እንታይ ትገብሩ ኣለኹም ኣብዚ ኣፍ ደገና ምስ በለት ሰማሓወይ ቻው ሃራይዶ ክድብሉ ሌላ ንውሽጢ ብጉየ ሰላም ኣተወት ኣታ ገናይ ነዛ ዋላ ሓደ ዘይትፍለጥ ጓል እምበኣር ተበላሸው ኣለኻ ምስ በለቱ ከምኡ ዘይኮነ ሄሩ ሽኩር ብእንዳልካ ፀኒሕኸ ኣሰንቢድክን እኮ ምስ በላ ንስሞ ይፅንሐና ምሻሒ ከስቲኪ ኢልካ ቃል ኣቲኻለይ ካብ ትምህርትካ ጥራሕ ግበሪ ትብልሲ ቃልካ ዘይትፍፅም ምስ በለቱ ቅሳኒ ሄሩ ሽኩር እሞ ዝመፅ ቀዳም ዶ ይኹነልና ምስ በላም ናይ ብልባኻ ዲኻ ምስ በለቱ ሓቂ ግን ብሰላም ሓንቲ ምዘይ ትብለየ ምስ በላ ንዓዳ ቅሰን ኣጆኻ ንገዛና ናጊረ ካብዚ ገዛ ከም ትስጎ ጌረ ናብ ኣዳ ከም ትምለስ ገብሪ ሽዑ ከማን ሳምናት ጥራሕ ትኸውን ቀዳም ክፅበይከ ክሓሰቡ ኣብ ምእግርቱስ ኢማቱ ንሰላም ክተዋርዳን ንውሽጢ ገዝኡ እንዳቅልጥፋ በለት እታ ዘቆልዓ ይሕማ ይመስለን እንዳበለ ሳሚ ብወገኑ ዝገብሮ ስለ ዘይነበሩ ነስናይ ሻቅሎቱ ናብ ገዝኡ ደኣ በለ